ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን እትርከቡ ዝኸበርኩም ተኸታተልትና ከመይ ተምስዩ? ካብዚ ብምቕጻል ነዚ ዕለት ዝተዳለወ ዜናታት ነቕርበልኩም። ምክትታልኩም ብኽብሪ እናዓደምና ብቐንዲ ነጥብታቱ ንጅምር። ባይቶ ዞባ ሰሜናዊ ቀይሕ ባሕሪ መበል 12 ምዱብ ኣኼብኡ ኣቃኒዑ። ሱዳናዊ ጉጅለ ሓካይም ዓይኒ ኣልበስር ኣብ ሆስፒታል ግራር ንኣስታት 500 ዜጋታት መጥባሕቲ ዓይኒ ኣካይዱ። ኣሜሪካ ኣብቲ ኣብ ልዕሊኡ ዝተኻየደ ፍሹል ፈተነ ዕልዋ ኢድ ከም ዝነበራ ፕረዚደንት ጋምቢያ ወቒሱ። ፕረዚደንት ቭላድሚር ፑቲን ሃገሩ ንዞባ ክሬሚያ ምስኣ ንምጽንባር ዝወሰደቶ ስጉምቲ ብታሪኽ ሃገሩ ኣገዳሲ ነጥበ መቐይሮ ዝፈጠረ ምንባሩ ገሊጹ። ባይቶ ዞባ ሰሜናዊ ቀይሕ ባሕሪ ተጻብኦታት ብዘየገድስ ንዕቤት ቁጠባና ንገስግስ ኣብ ትሕቲ ዝብል ቴማ ብ29ን 30ን ታሕሳስ ኣብ መበል 12 ምዱብ ኣኼብኡ ኣብ ከተማ ባጽዕ ኣቃኒዑ። ኣቦ ወንበር ባይቶ ኣቶ ኢብራሂም ዓሊ ሸኽ ኣብ ዘስምዖ መኽፈቲ ቃል፣ ባይቶ ኣብ መንጎ ህዝብን መንግስትን ከም ድልድል ኮይኑ እዋናዊ ሕቶታት ህዝቢ ኣብ ምስማዕን ተግባራውነቱ ምክትታልን ረዚን ሓላፍነት ተሰኪሙ ብዕቱብ ይሰርሕ ከም ዘሎ ብምሕባር፣ ውሽጣዊ ሓድነትና ምስጢር ሓይልናን ዓወትናን ብምዃኑ ብሓደ ስጉሚ መደባት ልምዓት ንምዕዋት ዓጸፋ ክንሰርሕ ድልዋት ኢና ክብል ኣስሚሩሎ። ህዝቢ ኤርትራ ነቲ እናሻዕ ሕብሩ እናቐያየረ ዝገጥሞ ዘሎ ሽርሕታት ብምብዳህ ሃገሩ ንምህናጽን ንምልማዕን ኣብ ሓያል ጻዕሪ ከም ዝርከብ ዝጠቐሰ ኣቶ ኢብራሂም፣ ሳላ ውፉይ ስርሑ ኣብ ዘተኣማምን ባይታ ረጊጹ ከም ዘሎ ኣብሪሆም። ባይቶ ኣብቲ ዞባ ናይ ዝሳለጥ ዘሎ ትሕተ ቅርጻዊ ስርሓት፣ ማሕበራዊ ኣገልግሎታት፣ ኩነታት ሕርሻ፣ ምዕቃብ ሓመድን ማይን፣ ምስሳን ሃብቲ እንስሳ፣ ምምሕዳራዊ ጉዳያትን ከባብያዊ ጸጥታን፣ ከምኡውን ምኽላስ ኣታዊታት ልምዓትን ዞባን ካልእን ጸብጻባት ድሕሪ ምስማዕ ዓሚቕ ዘተ ኣካይዱሎም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ ዘስምዓቶ ቃል፣ ንቁጠባዊ ምዕባለ እቲ ከባቢ ድፍኢት ዝፈጥር መደባት ይሰላሰል ከም ዘሎ ብምብራህ፣ ህዝቢ ኣጥሪዎ ብዘሎ ተመክሮ ንወፈራታት ምዕቃብ ሓመድን ማይን ከሐይሎ ብምዝኽኻር፣ ኣብ ንኡሳን ዞባታት ኣርቡሓን ቅሮራን ዘሎ ሕጽረት መራኸቢታት ንምምላእ ይስራሕ ከም ዘሎ፣ ጠለባት ህዝቢ ድማ ከከም ቀዳምነታቱ ክትግበር ምዃኑ ኣረጋጊጻ። ባይቶ ዞባ ሰሜናዊ ቀይሕ ባሕሪ ኣብ መወዳእታ ብምምሕዳርን ባይቶን ንዝቐረበ መደባት ስራሕ ዓመት 2015 ከምኡውን ኣብ ታሪፍ ኣታዊታት ልምዓት ዞባ ዝተገብረ ምምሕያሻት ብምጽዳቕ፣ ኣብ ጊንዳዕን ኣፍዓበትን ተጀሚሩ ዘሎ ምስራሕ ከትርታት ኣብ ካልኦት ከባቢታት ክተኣታቶ፣ ጽርግያ ከረን ኣፍዓበት ናቕፋ፣ ናቕፋ ኣዶብሓ፣ ናቕፋ ሮራን መሰረታዊ ፍታሕ ክሳብ ዝርከቦም ብኮም ጽገናታት ክግበረሉን ኣብ ሰሜናውን ደቡባውን ባሕሪ ቢዘን ወገንቦን ካልእ ከባቢታትን ንሕዛእቲ ዝተተኽሉ ቦታታት ምክንኻን ክግበረሎምን ክዕቀቡን ዝብሉን ካልኦትን ውሳኔታትን ለበዋታትን ኣቕሪቦም። ምምሕዳር ዞባ ማእከል ኣብዛ ዝተፈናነየ ዓመት 2014 ብልዕሊ 238 ሚልዮን ናቕፋ ዝተፈላለዩ ልምዓታዊ መደባት ከም ዘሰላሰለ ብ29ን 30ን ታሕሳስ ኣብ ዘቃንዖ ዓመታዊ ገምጋም ገሊጹ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ንዝተሰላሰለ ንጥፈታት ብሓባር ኮይንካ ምግምጋምን ሓያልን ድኹምን ጎድንታቱ ኣለሊኻ ናብ ዝስዕብ ዓመት ብዝሓየለ ናህሪ ምስግጋርን ናብ ዝበለጸ ውጽኢት ዘምርሕ ምዃኑ ጠቒሱ፣ ሳላ ልዑል ተሳትፎ ህዝቢ ዝተሓንጸጹ መደባት ሸቶኦም ከም ዝወቕዑ ኣብሪሁ። በብእዋኑ ብህዝቢ ክቐርቡ ዝጸንሑ ጠለባት በብደረጅኡ ክምለሱ ምጽንሖም ዝሓበረ ሜጀር ጀነራል ሮመዳን፣ ተደናጉዩ ዝጸንሐ ምዕዳል ጤሳ መጽናዕትታቱ ተዛዚሙ ስለ ዘሎ፣ እቲ መስርሕ ኣብ ቀረባ እዋን ክጅመር ምዃኑ ኣበሲሩ። ኣብቲ ኣኼባ ዝተፈላለዩ ሓለፍቲ ክፍልታትን ጨናፍርን ናይቲ ምምሕዳር ኣብ ዘቕረብዎ ንጥፈታቶም ዝገልጽ ጸብጻባት፣ ኣብዚ ዓመት ውሕስነት መግቢ ንምርግጋጽ ብጥሙር ኣገባብ ካብ ዝተዘርአ ልዕሊ 25,000 ሄክታር ደሓን ዝኾነ ምህርቲ ክሕፈስ ትጽቢት ከም ዘሎ፣ ኣብ ሰላዕ ዳዕሮን ሽማ ንጉስ ታሕታይን ዲጋታት፣ ኣብ ድርፎ ድማ ትሕተ ባይታዊ ዲጋ ከም ተሃንጸ፣ ዲጋ ዓዲ ንፋስ ከም ተጸገነ ተሓቢሩ። ብዘይካዚ፣ ኣብ ጽላታት ትምህርቲ፣ ማሕበራዊ ድሕነት፣ ጥዕናን ካልእ ማሕበራዊ ኣገልግሎታትን ዓበይቲ መደባት ከም ተተግበሩ፣ ኣብ ገጠራት ዝተሰላሰለ መስርሕ ህንጸት 15 ኣብያተ ትምህርቲ ድማ ናይዚ መርኣያ ከም ዝኾነ በሪሁ። ንትሕተ ቅርጺ ብዝምልከት ድማ፣ ኣብ ዞባ ማእከል ናይ መንገዲ ንድፍታት ምክትታልን ትሕተ ቅርጻዊ ፕሮጀክታት ምስራሕን ምጽጋንን ዘጠቓልል ስርሓት ከም እተሳለጡ ተጠቒሱ። ሚኒስትሪ ጥዕና ምስ ዞባውያንን ኣህጉራውያንን ትካላት ጥዕና ብምውህሃድ ተመክሮ ኣብ ምልውዋጥን ሽርክነታዊ ምትሕግጋዝ ኣብ ምዕባይን ዘተኮረ ጥዕናዊ ወፍርታት የካይድ እዩ። ኣካል ናይዚ ዝካየድ ጥዕናዊ ወፍርታት ኣብዚ ቅንያት እዚ ኣብ ዞባታት ጋሽ ባርካን ሰሜናዊ ቀይሕ ባሕርን ብሱዳናዊ ጉጅለ ሓካይም ዝተኻየደ ናይ ዓይኒ መጥባሕቲ እዩ። ነዚ ኣብ ሆስፒታል ግላርስ ዝተኻየደ ወፍሪ ዝተኸታተለ ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ንዘዳለዎ ጸብጻብ ብርሃነ ዓንደ መስቀል ከቕርቦ እዩ። ሱዳናዊ ጉጅለ ሓካይም ዓይኒ ኣልበሰር ካብ ዝተፈላለየ ከባቢታት ዞባ ሰሜናዊ ቀይሕ ባሕሪ ንዝመጹ ናይ ምርኣይ ጸገም ዝነበሮም ኣስታት 500 ዜጋታት ካብ 25 ክሳብ 30 ታሕሳስ ኣብ ከተማ ባጽዕ ኣብ ዝርከብ ሆስፒታል ግራር ዕዉት መጥባሕቲ ኣካይዱ። ኣብቲ ሆስፒታል ክኢላ መጥባሕቲ ዓይኒ ሓኪም ሳሙኤል ከበደ ንኤሪና ኣብ ዝሃቦ ሓበሬታ፣ እቲ ሱዳናዊ ጉጅለ ሓካይም ዓይኒ ሕጂ ንራብዓይ ግዜኡ ተመሳሳሊ ኣገልግሎት ከም ዝሃበ ጠቒሱ፣ ነቲ መጥባሕቲ ንምድላው ኣቐዲሙ ኣብ ኩለን ንኡሳን ዞባታት ናይ ዓይኒ መርመራ ከም ተኻየደ፣ ብዘይካቶም መጥባሕቲ ዝተገብረሎም ድማ ንኣስታት 2000 መድሃኒትን መነጸርን ከም ተዋህቦም ኣብሪሁ። ሜዲካል ዳይሬክተር ሆስፒታል ግራር ዶክተር ኢዮብ በየነ ድማ፣ እቲ ሆስፒታል መሰረታዊ ጽገና ስለ ዝተገብረሉን ዝነበሮ ሕጽረት መሳርሒታት ስለ ዝተማልአን፣ እቲ ናይ መጥባሕቲ መደብ ኣድማዒ ከም ዝነበረ ብምግላጽ፣ ብዓቕሚ ሰቡ እናደልደለ ይመጽእ ስለ ዘሎ እውን ዝበለጸ ኣገልግሎት ንምሃብ ዕቱብ ጻዕርታት ይካየድ ከም ዘሎ ኣረዲኡ። ኣወሃሃዲ ናይቲ ሱዳናዊ ጉጅለ ኡስታዝ ኣቡል ዑበድ ሙኽታር ኣብ ዝሃቦ ሓበሬታ፣ እቲ መደብ ኣቐዲሙ ኣብ መንጎ ሚኒስትሪ ጥዕናን እቲ ጉጅለን ኣብ ዓመት ክልተ ግዜ ወፍሪ ንምክያድ ብዝተበጽሐ ስምምዕ መሰረት ዝተሰላሰለ ምዃኑ ብምብራህ፣ ጨንፈር ሚኒስትሪ ጥዕና እቲ ዞባ ብሓፈሻ፣ ኣባላት ሆስፒታል ግራር ከኣ ብፍላይ እቲ ስራሕ ንኽዕወት ንዘርኣይዎ ልዑል ምትሕብባር ኣመስጊኑ። መጥባሕቲ ዝተኻየደሎም ዜጋታት ብወገኖም፣ ብዝተገብረሎም መጥባሕቲ ብርሃን ዓይኖም ክምለስ ብምብቅዖም፣ ህይወቶም ክመርሑን ደቆም ከናብዩን ዓቢ ዕድል ከም ዝረኸቡ ጠቒሶም፣ ኣብ ሕክምና ኣብ ዝጸንሕሉ እዋን ንዝተገብረሎም ሓልዮትን ናብዮትን ኣመስጊኖም። ህዝባዊ ግንባር ንዲሞክራስን ፍትሕን ዞባ ደቡብ ኣብ 2014 ኩሉ መዳያዊ ተሳትፎ ህዝቢ ንምዕዛዝ ዝተሰላሰለ ንጥፈታት ዕዉት ምንባሩ ኣብ ዘካየዶ ኣኼባ ገምጊሙ። ወኪል ኤሪና ኣብቲ ዞባ ፊልሞን ትካቦን ዘዳለዎ ጸብጻብ ፍሮይን ፍጹም። ኣብ ዞባ ደቡብ ፖለቲካውን ውድባውን ንጥፈታት ንምድንፋዕ ኣብ ምብራኽ ንቕሓት ህዝብን ልምዓታዊ መደባትን ዝተሳለጠ ስራሕ ዕዉት ምንባሩ ሓላፊ ፖለቲካዊ ጉዳያት ህግደፍ ኣብቲ ዞባ ኣቶ ተስፋይ ብርሃነ ገሊጹ። እቲ ቤት ጽሕፈት ኣብ 2014 ንዘሰላሰሎም ንጥፈታት ንምግምጋም ኣብ ዝተኻየደ ኣኼባ ኣቶ ተስፋይ ኣብዚ ዓመት እዚ ዝተወጠኑ መደባት መንግስትን ግንባርን ብውህደት ንምትግባር ዝተኻየደ ንጥፈታት እወታዊ ውጽኢት ከም እተረኽቦ ጠቒሱ፣ ኣብ መጻኢ እወታዊ ጎንታት ተዓቂቦምን ጉድለታት ተኣሪሞምን ንዝበለጸ ስራሕ ምጽዓር ከም ዘድሊ ኣስሚሩሉ። ውዳቤታት ጉጅለታት ህግደፍ ብምሕያል ውሕስነት ምግቢ ንምርግጋጽ ዝተተግበሩ ኣብ ምዕቃብ ማይን ሓመድን ምጽጋን ጽርግያታትን ካልእን ዘተኮረ ማእቶታዊ ንጥፈታት ድማ ብውህደት ህዝብን ህዝባዊ ሰራዊትን ጽቡቕ ውጽኢት ከም እተረኽቦ ሓላፊት ፖለቲካዊ ጉዳያት ህግደፍ ኣብቲ ዞባ ወይዘሮ ሳልሓ ኣደም ንልዕሊ 3100 ስድራ ስዉኣትን ጽጉማትን ናይ ማሕረስ፣ ዓጺድን ምጽጋን ኣባይትን ከምኡውን ገንዘባዊ ሓገዛት ከም እተገብረ ኣብሪሃ። ኣኼበኛታት ብወገኖም ሚዛን ካድራት ብዝተጸንዐ መገዲ ምእንቲ ክኸውን፣ ምስ ምምሕዳራት ከባቢ ተወሃሂድካ ክስራሕ፣ ማሕበረ ቁጠባዊ ጸገማት ነበርቲ ንምፍታሕ ክስራሓሉ ዝጸንሐ ማእቶታዊ ንጥፈታት ውጽኢቱ ኣብ ባይታ ይረአ ስለ ዘሎ ክድፍኣሉ ዝብሉን ካልኦትን ሓሳባት ኣቕሪቦም። ኣብ መዛዘሚ እቲ ኣኼባ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ልምዓትን መኸተን ህዝቢ ንምሕያል ህላወ ብቑዓትን ጸለውትን ካድራት ኣገዳሲ ስለ ዝኾነ፣ ካድራት ንምምልማል ተበጊሱ ዘሎ ንጥፈታት ዝያዳ ክሕይል ኣዘኻኺሩ። ኣብ ምምሕዳር ከባቢ ማሬት ንኡስ ዞባ ናቕፋ እትርከብ መባእታ ቤት ትምህርቲ እብራሂም ስልጣን ናብ ማእከላይ ደረጃ ኣብ ምስግጋራ ዝረአ ዝነበረ ምቁራጽ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምንካይ ልዑል ኣስተዋጽኦ ይገብር ከም ዘሎ ርእሰ መምህር እታ ቤት ትምህርቲ መምህር መሓመድ እድሪስ መሓመድ ዓሊ ገሊጹ። ኮሚቴ ወለዲ ምስ መምህራን ዘለዎ ጥቡቕ ዝምድናን እትገብሮ ቀጻሊ ርክባትን ሽግራት ተማሃሮን መምህራንን ብኣጋ ኣብ ምልላይን ምእላይን ከም ዝሓገዘ ዝሓበረ መምህር መሓመድ እድሪስ፣ ብፍላይ ተሳታፍነት ደቂ ኣንስትዮ ክብ ንምባል ዝግበር ጎስጓሳት ውጽኢት ይርከቦ ከም ዘሎ ኣመልኪቱ። ተማሃሮ ብዝሃብዎ ርእይቶ ድማ፣ ቅድሚኦም ዝነበሩ ኣሕዋቶም ናብ ናቕፋ እናኸዱ ናይ ማእከላይ ደረጃ ትምህርቶም ይከታተሉ ምንባሮም ብምዝካር፣ ሎሚ ግን ሳላቲ መንግስቲ ኣብ ርሑቕ ገጠራት ዝገብሮ ዘሎ ገዚፍ ወፍሪ፣ ኣብቲ ከባቢ ቅልጡፍ ናይ ምምሃርን ምስትምሃርን ምዕባለ ይምዝገብ ከም ዘሎ ኣረዲኦም። ምክትታል ቤት ትምህርትን ኩነታት ትምህርትን ኣካል ዕለታዊ ዋኒኖም ምዃኑ ዝጠቐሰ ኣባል ኮሚቴ ወለዲ ኣቶ ዓሊ መሓመድ ሳልሕ ድማ፣ ኣብ ዝሓለፈ ዓመት እታ ቤት ትምህርቲ ብንፋስ ምስ ፈረሰት፣ ህዝቢ ኣስታት 70,000 ናቕፋ ኣዋጺኡ ከም ዝጸገና፣ ናብ ማእከላይ ደረጃ ንክሰጋገር ድማ ብዚንጎ ዝተሰርሐ ግዝያዊ መምሃሪ ክፍልታት ከም እተሰርሓላ ብምሕባር፣ ዝተበላሸወ ምንጪ ጻሕያዊ ጸዓት ክጽገነሎም ተላብዩ። ኣብ ማሬት ትርከብ መባእታን ማእከላይን ደረጃ ቤት ትምህርቲ ኢብራሂም ስልጣን ኣብ 1999 ዝተኸፍተት ኮይና፣ ካብ ዝሓለፈ ዓመት ናይ ማእከላይ ደረጃ ትምህርቲ ክትህብ ከም ዝጀመረት፣ ሎሚ ዓመት ድማ 125 ደቂ ኣንስትዮ ዝርከብዎም ኣስታት 300 ተማሃሮ ተቐቢላ ተምህር ምህላዋ ሰነዳታ የመልክቱ። ኣስታት 200 ኤርትራውያን ነበርቲ ኣምስተርዳምን ከባቢኣን ሆላንድ ንሃገራዊ ማሕበር ኦቲዝምን ዳውን ሲንድሮምን ኣስታት 135,000 ናቕፋ ገንዘባዊ ሓገዝ ኣበርኪቶም። ኣብ ቤት ጽሕፈት ናይቲ ማሕበር ኣብ ዝተኻየደ ስነ ስርዓት ምርኽኻብ፣ ኣቦ ወንበር ሃገራዊ ማሕበር ኦቲዝምን ዳውን ሲንድሮምን ኣቶ ብርሃነ በኹረጽዮን ንኤሪና ኣብ ዝሃቦ ሓበሬታ፣ ሳላ ዝግበር ዘሎ ውሁድ ጻዕርን ሓልዮትን ግዳያት ናይቲ ጸገም ዝኾኑ ቆልዑ ኣብ ኣተሓሳስባኦም ርኡይ ለውጢ የምጽኡ ከም ዘለዉ ገሊጾም። ንጥፈታት ማሕበር ዕላምኡ ክወቅዕ ተራ ኩሉ መሻርኽቲ ብሓፈሻ፣ ናይ ወለዲ ድማ ብፍላይ ክዓዝዝ ዘዘኻኸረ ኣቶ ብርሃነ፣ ወለዲ ኣብ ደቆም ንዘጋጥም ኣእምሮኣዊ ዝሕታለን ስንክልናን ካብ ምሕባእ ነቲ ተኸፊቱ ዘሎ ዕድላት ትምህርቲ ብግቡእ ክጥቀምሉ ብምልባው፣ ኣብ ወጻኢ ሃገር ዝርከቡ ዜጋታት በብግዜኡ ንዝገብርዎ ዘለዉ ሓገዛት ኣመስጊኖም። ካብቶም ነቲ ሓገዝ ዘበርከቱ ተቐማጦ ኣምስተርዳምን ከባቢኣን ኣቶ ኣማኑኤል ይግዛው፣ መንእሰይ ትርሓስ ገብረኣብን ኣቶ በርሀ በየነን ብግዲኦም ዘበርከትዎ ሓገዝ ብትሕዝቶ ምስቲ ንስንኩላን ወገናት ዝግበር ዘሎ ኣልያን ናብዮትን ከም ዘይዳረግ ጠቒሶም፣ ኣብ ምዕዋት መደባት ልምዓት ምትሕብባሮም ክቕጽሉ ምዃኖም ቃል ኣትዮም። ንልዕሊ 40 ዓመት ኣብ ሞያ መምህርና ዘገልገለት መምህር ኣዜብ ገብረመድህን ብወገና፣ ስንክልና ዝሕታለ ኣእምሮ ንዘለዎም ቆልዑ ምምሃር ድርብ ሓላፍነት ከም ዘሰክም ብምሕባር፣ ንምዕባለ ናይዞም ወገናት ኣብ ንቕሓት ዝተሃንጸ ምትሕግጋዝ ሕብረተሰብ ኣገዳሲ ምዃኑ ኣዘኻኺራ። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ኣብ